كما لهم كبرات تعذبتنا هاجراوي بانكي إثيوبيا كاب كلن بانكتات تهاجر نزوت متن جنزب جدب أميتو تهاجراوي بانكي أما علت نزوت جنزب والكسب كل تميتشح كوبانيا دما 300 شح برد راح كوصو كمز جبره فليتلو نمخانو إز جدب أبتهاجر زسعبو تصلوا أنتايو أبي يونيفرسيتي مقالة نمور سنة كتابا دكتور معز حدوش حتيتنا يوم مسرتاو ዝኾነ ሲ ምስቲ ሳቶም ዝኽተልዎና ኢኮኖሚ መርህ ዝጠሓሰ እዩ ይኽእለ ክደሌትና መጀመርያ ክሮ ምስቲ ነፃ ዓደጋ ብስሩ ዝኾነ ይኹን ነፃ ዓደጋ ዝኾነ ይኹን ናይ ገንዘብ ትራንዛክሽን ገደብ ይግበረሉ ንሓደ ኢኮኖሚ ዋና መሰረታዊ ነገር ኢንቨስትመንት እዩ ናይ ኢንቨስትመንት ክልት ኮይነ ከዓ ነፃ ዝኾነ ትራንዛክሽን ክልኒዮ ለዋና ንድሕር መፂና ኮይና ንሳቶም ንግብር ምጭርባርን ኣደይ ኮንቲ ሕጋዊ ዝኾኑ ገንዘብ ዝውውር ንምቅጣዕና ከምዚ ገይርናዮ ሓደ መንግስቲ ግብር ከክል ኮይኑ መጀመርያ ኢኮኖሚክ ትራንዛክሽን ترانزاكشن تحلي قاع انفستمنت اللي ايكونومي جراوير ولا مفرطاو نظر ايكونومي ترانزاكشن كله ندحنا يجنزب ترانزاكشن اللي تفكر فيها تعدي ايكونومي زقدمنا من جمله قالي انترا بانك ترانزاكشن يفكرات قالي ايفن ويز ان بانك دخلتنا اكاونت او كوميرشال بانك له ግን ከባየ ነባኸ ትራንስፈር ይገብሩውን አው ዘሎ ናይ ኔትወርክ ፀገምና አው ዘሎ ናይ ኤሌክትሮኒክስ ለغلغات ነገረከ ይፈል ቀድም ሕዚ ኣብታ ሃገር ከምዛ ዓይነት ስጉምትታት ተወሲዶም ይፈልጡ ዶ ዶክተር ናይ ደርጊ ሲሊንግ ፕራይሱ ሲሊንግ ኢንቨስትመንት አብል ካውን አንተ ተጀምሩ ነው እንዴ ካቱ ሰማናይ ሰነሰላው ታሪክ ናይ ኢኮኖሚክ ትራንዛክሽን ጋር ተገደቡን ይተሐሰቡልንውን በመሰረታውን በስሩ ምስቲ ሀገር ተከተለ ዘላና ኢኮኖሚ ቀየ ተጸራረፍ ይዝሆን ጽቡቅ ካይዳ ወሲለይቱ ማንን እዚ ስጉምት እዚ ናይታ ሃገር ቁጠባ ክኸውን ይኽእል ኣብ መሰል ውልቀ ሰባትን ኩባንያታትን ዘሕድሩ ጽልዋ እንታይ እዩ መሰረታዊ ኢንቨስትመንት ናይ ሓደ ኢኮኖሚ ደም እንዲዩ እዚ ኢንቨስትመንት ክህሉ ትኮይነ ከዓ ናይቲ መዓልታዊ ናይ ኢኮኖሚ እንቅስቃሴ ተኸቲሉ ናይ ዝመርይቱ ናይ ኢኮኖሚ ክዕበት ኣስፈቲ ኣብ መዓልቲ ዝግበር ናይ ኢኮኖሚ እንቅስቃሴ ኣብ መዓልቲ ዘሎ ኮንሳምፕሽን ገንዘብ ይፈልይኻ ኮንሲም ትገብር ወለ ኣነ ገንዘብ ሃምትሌት የውፅየ 200 ሸዲድ 300 ሸዕሎ ማዓንቲ ከፊለ ፓኬጅ ሞባይለት ገዝየ ብሞባይለት ብትርፊ ሸይተ ስለዚህ ደሞ አይል ክልውን ይዝገብር ዘለኹ አው ተቆጠረ ሰበሎ እሱ ለገንዘብ ይረክብ ለማለት እዩ አፍቲ ንግዲ ውሽጥ ዘሎ ሲስተም ዝክል ከሎ ኩሉ ሰበብ ኢዱ ዘሎ ገንዘብ ካብ ሓደ ናብ ሓደ ክላወጥ ከሎ ኢኮኖሚክ ትራንዛክሽን ስርዓት ሓልዩ ይኸደሎ ንብሎ ስለዚህ ነቲ ኢኮኖሚ ብውልቀ ስርዓት ደረጃውን ናይ ውልቀ ሰባት ድሌት መንፈስ ዝርብሽን ዝግድብን እዩ ነቲ ኢኮኖሚና ነፃ ዝኾነ ምንቅስቃስ እንዳለ ይብሉ ኮይኑ ዋና ዓብይ ምኽሪ አንተ ዝወልክ ናይ ነፃ ዓደጋስ ፍሪ ሞመንት ኦፍ ጉድስ سيرفيس سيو حتى سيرفيس بعض فاينانشال ترانزاكشن الحوزي ولوت سبل الحوزي وملو تاعداغا طينا زلو ايكونومي وحسن خونه ايكونومي تقارل كالنا نزيد قدوي جرم دكتور تهاجراو بانكي كم مخنيات اميطو زلو نطبن اتحزلو صلواتاتن كازس عبن تخوينو بخمي متعراقي كال كلتيوم كان مساله لمعاتي نيتوركي معبيلن تزغنا نيره ولا تو كاش ترانزاكشن هم حلو يمودلو غدن تزغدم نيرو ايود نوت ماين كفلي سيستمنا كوي هم لسور لكو الكترونيك يخونه موضحتو كعداغا وتا زغبر سيستم غير حزون لا سيستم تزيتنايا ولا زيغيرمون سيكو قاطر وونه يقول ስለዚህ መጀመሪያ ከገበር ኖሮ አልካሽ كايزلو ترانزاكشن اقدمك ناب سيستم كاتو نيتورك ناي ሀገር ካአከም ይብል መሰረተ ልማት ናይ ሀገር መስማዕ በለ ካው ሕዚ ላ ኤሌክትሮኒክ ሲስተም ነቶይልካ ኩሉ ሰብ ተረዲዎ ገንዘብ ዋዕሉን መሓዝ አልጠሎ ደረጃ ወጥሕ ነይሩ ክብረት ያበለይ ዶክተር ሙዕዝ ንዝሃብካኒ ወያዊ መብርሂ አዘይ መስገን በስም ሰማዕትና እሺ ተገናውል سامودات مدبنا حبيركمنا سلطنحكم نمسكن حسابن رئيتون مزلوكم اب كومنت صحافنا نابكاره تحاتنا شير بموال اب صحلنا داغماي حسابنا الرهب سسنايو